سلام كبراتن تقتاتلتي إريتريان ميديا نت أسمرا أبز حلفة قناة كلها إرتراوي تاريخ كافلت بزبل زدالنا تحستو قداماي كفالو مغربنا زذكريو كلاتنا من فولتو إرترا هاجرنا بجيوغرافياوي أكمامتا كل جزي عيني حيالات هاجرات زود كاموخانون أبكالاي وقع علم إنجليزن طاليانن ني إرتران مجزا أمريت إرترا ناي زكاير أخويناتن إرتراويان قداي مجزاتي بزعبا زخونلو كونتاتن زنصر قداماي كفال دماي نير تحستوم لومخا كالاي كفالو انغربولكم كوينو إرتراوي تاريخايو قدن سمعايو بزبل قريمنا لكم علنا ازي كاب سندات وشت هاجر توموركيسنا زدالنا تحستو نقول إرتراوي ازي اقداس سلازخونه كتكتاتولنا بخبري نعدمكم نزي تحستو نازي كالوت إرتراويان قدساتن من تخبطهم بوغنكم شيرن لايكن كتقبروا نزا چانل نادما كساب حجي سابسكرايب زي قبركم سابسكرايب بمقبار كتتحقاقوزنا بتحتنا نلابوكم حجي نابتزدالنا كالاي كفال تحستو نسقرال لنا سناي مكتتال إيطاليا أبا قردت كعردن كلو واتهدرات إنجليز دما بنصاروم كاب كيرو كساب أفدقة أو قردت بسيحم نبروم بدحرزي انتاي سعبي زبل كتسيلنا نغربالكم بعسران شمونتان تري مبرغو شنخ كوكن زديبه هنداو حيل بريطانيا كساب علت 30 تري ترير ناي مربرا بوغ أكايده زي أبشحن 1941 عامة مرت مقانيوم ب30 ترقن كالا حيل إنجليز أم مبرغو بالرقاتات كوكن مسنقسه بتانكتاز تسنيا توسخت حيلتات بمونغو كوكنن لقاتاتن بمترقائن بسميناو شنخ روبا باركا قوبتاتن كجتاتن بمخلالن حلوة دحريتن كبيد برتن طاليان دمسسام إيطالياوي لورنسيني نتي أزيت أمامين اللو زنبره مكور برجيدوكوا قيت تقملو سعر السراويتو تعذبم كم كلهم أزست خوينات إيطاليا أبسمين أفريقيا يخونو أبعال كيرو بغلت أفن تعاصافنتن سراويت بريطانيا فززام سراويت دما حدا شح مروخات 43 كبيد برتن 14 استقاصلات تانكتاتن راحرحو هادمن تبتاتنن أقردت بحدا لكاتيت 1941 دما تتحزت طاليانن هادمو نبينتو انجر نفريسوم كبدو باباركا فنجس للزرقلو سراويت إنجليز 8 ساعات تدناغيم طاليان أبكرن خعردو غزي رخبوم نصبحيتو خلت لكاتيت 1941 عامة مرت إتاب شمون تشيح والتهدراتن 32 كبيد برتن تحلو زنبرت بارنتون ناب بريطانيا ودقت والتهدراتات تبتاتينومن مستوم كاب حجرن والكايتن زهادومو تتصنبيرومن مقد عرز حيزوم عدو وقري وي ببعال والكايت مقد عدوا ترائيوم أوشت غلت تقنطراي إيطاليا شدشت تشيح والتهدرات 26 تانكتاتن 400 مكاينن كسرت كابزوم شدشت تشيح والتهدرات تمزبوزحو إيدوم زهابو إرتراوين نبروم كرن صنعت إردياز نبرت بزيكات إرقيا تنقل لحاس سراويتن تشكركرتن حسكا اتديبولو كال مقدي يلبون سراويت إيطاليا كاب أنت لغيقو نإرترات راي زيكونا نملأ ناي مبرغ أفريكا زعاتاتو كم زطفو فتصم أي تصورون سلازي
ባረንቱ ዝተታሕዘት ላሞ እንግሊዝ ፈንጅታት ባርካ ከአልዩን ድልድል ከዕሪን ዝወዓሉላ መዓልቲ ንጽርግያ ጥንቁላሓስ ዳርጋ ካፍርኩ ዓጸዎም ነዝን ምግባር ጥቓ 200 ሜትሮ ዝንውሓቱ ጎቦ ብሚናታት ብምፍራስ ነቲ ጽርግያ ብሓመድ ኣኻውሕን ኮረትን ደበዮም ሰራዊት ብሪጣንያ ዝሓልፈሉ መገዲ ስለ ዝተዓጽወ ታሕቲ ኣብቲ ጐላጕል በዓል ግላስን በጉን ተዓግተ ካብ መዓልታት ውግእ ኣቑርደት ጀሚሮም ጣልያን ካብ ኣዲስ ኣበባ ኸይተረፈ ሓይልታት ብምምጻእ ንኸረን ከደልድልዋ ቀነዩ ሓይልታት ብሪጣንያ ብገደልን ኣኻውሕን ስንጭሮታትን ከረን እኳ እንተሰንበዱ ቀልጢፎም ኣብ ደቡባዊ ምብራቕ ከረን ልዕልቲ ተቐኒትዋ ዝሓልፍ መገዲ ባቡር ከረን ኣቑርደት ንእትርከብ እምባ ሰንኪል ንኽሕዙ ክድይብዋ ፈተኑ ካብኡ ተደፊኦም ስለ ዝወረዱ ግን ትሕቲኣ ናብ ዘላ ሓንቲ ተረተር ተዓቕቡ ነዚኣ ካሜሮን ሪጅ ሰመይዋ ብስም ካሜሮን ዝፍለጥ ሓይሊ ስለ ዝሓዛ ኣብ ዝቕጽል መዓልታት ካብ ሰንኪል ሰሜን ንዝርከብ ተረተር ኢሽዲራን ሳርባራን በጽዋዋዕ እንግሊዛውያን ብሪክስ ፒክ ዝበሃል ተፈቲኑ ኩሉ ዝዓይነቱ ብረት ኢጣልያ ይወድቆ ስለ ዝነበረ ግን ኣይሰለጦምን ካብ ጽርግያ ኣቑርደት ከረን ንየማን ዝርከብ ቦታታት እውን ብሸነኽ ዶሎኽ ሮዲኽ ብወገን ሩባ በጉ ኸዓ ንላዕሊ ንበዓል ጽላለን ፈለስታኹን ዝተፈተነ መጥቃዕቲ እውን ድሕሪ ናይ መዓልታት ምርብራብ ዘፍበለ ከም ብሓድሽ ብ11 ለካቲት ሰንኪሊን ሳርባራን ብሪግስፒክ ተፈተና ሰራዊት ብሪጣንያ ግን ድኻምን ጽምእማይን ኣዝዩ ኸፍኦ ትዝበዝሕ ዕጥቅን ስንቅን ኣብ ምምልላስ ስለ ዝተወሰነ ኸዓ እቲ ተዋጋእ ሓይሊ ጎቦ ደይቡ ዘየድምዕ ኮነ ብ12 ለካቲት ሰራዊት ብሪጣንያ ንኸረን ብቐሊሉ ክሕዛ ከም ዘይኮነ ተረድአ ኣብ ናይ 10 መዓልታት ውግእ ንኸባቢ ኣራዊት ማለት ካሜሩን ሪጅ ጥራዩ ክሕዝኪ ኢሎም ክሳብ ዝኾነ ዝኸውን እምበኣር ነታ ታባቲኣ ኣደልዲሉ ንኽሕዝ ብምውሳን ዘገሚሉ ብዛዕባ ኸረን ክሓስብ ንግዚኡ ኣዕረፈ ሰራዊት ብሪጣንያ ነዚ ናይ ዕረፍቲ ግዜ ሰራዊት ብሪጣንያ ብብዙሕ መገዲ ተጠቕመሉ ብቐዳምነት ጣልያን ካብ ዓረዛን መንደፈራን ሓገዝ ምእንቲ ኸይረኽቡ ተጓዩ ክዓግት ወይ ምንቅስቓስ ከይግበር ከፈራርሕ ዝኽእል ሓይሊ ኣብ ከባቢ ክልቲኣተን ከተማታት ኣቐመጠ እቲ ቐንዲ ናይቲ ሰሙን እቲ ስራሕ ግን ናይ ነፈርቲ ኹይናት ብሪጣንያ በረራታት ኮነ ኣብ ልዕልቲ ብቐጻልነት ዘካይዶ ዝነበራ ደብዳብ መዕርፎ ነፈርቲ ጣልያን ኣብ ኣስመራ ጉራዕን መቐለን ጽዑቕ መንሹራት ናይ ምድርባይ ዘመተውን ኣካየዳ እቲ ዘመተቲ ኣድማዓይ ነይሩ ይብሉ ተረኽቲ ብሪጣንያ ምኽንያቱ ኣብ መፋርቕ ወርሒ ለካቲት ጥራይ 1500 ወተሃደራት ኢጣልያ ኢዶም ሃቡ ካብዚኣቶም እቶም 1000 ካብታ ብኤርትራውያን ዝቖመት መበል 11 ብርጌድ ነበሩ እቲ ዋሕዚ መሊሱ ኣብ ወርሒ መጋቢት ከም ዝነሃረውን ይንገር እዩ እዚ እናኾነ እንከሎ እቲ ብሰሜን ዝዘምት ዝነበረ ሰራዊት እንግሊዝ እውን ንሳሕል ይስንጥቓ ነይሩ እዩ እዚ ብሓደ ህንዳዊ ብርጌድን ደቂ ጫድን ፈረንሳውያንን ዝርከብዎ ፈረንሳዊ ሓይልን ዝቖመ ነበረ እዚኣቶም ካብ ፖርት ሱዳን ብመርከብ ተጓዒዞም መሬት ድሕሪ ምርጋጽ ዶብ ሰጊሮም ብ9 ለካቲት ንቓሩራ ሓዝዋ ድሕሪ ቁሩብ መዓልታት ኣብ ክብኩብ ዝነበረ ሓለዋ ደምሲሶም ብምሕላፍ ብሓደ መጋቢት 1941 ንመስሓሊት ተቖጻጸርዋ በዚ ድማ ሰራዊት ብሪጣንያ ንኸረን ብሰሜን ንምጽዋዕ ድማ ብሰሜናዊ ምዕራብ ከጥቅዕሉ ዝኽእል ወሳኒ ቦታታት ሓዘ ጣልያን እውን ኣይተዛነዩን ካብ መተማ ቤገ ምድር ኢትዮጵያ ሓይልታት ስሒቦም ኣብ ከረን ጥራይ 23,000 ዕጡቕ ሰራዊት ከም ዝህልዎም ገበሮም ሰራዊት እንግሊዝ ድማ ኩሉ 13,000 ዕጡቕ ወተሃደርን ኣዝዩ ብዙሕ ዝተፈላለየ ዝዓይነቱ ከቢድ ብረትን ኮመረ ኩናት ከረን ብ15 መጋቢት ሰዓት 7 ንጎሆ ጀሚሮም ሰራዊት ብሪጣንያ መጀመርታ ንሳንክሊን ሰምዓና ናጥቅዑም ክፋል ሰምዓና ሒዞም እምበኣር ኣብ ሳንኪል ግን ኣይከኣሉን ካልኦት ሩባ ሰጊሮም ጥንቁላሓስ ክቈጻጸሩ ዝተቐረቡ ነይሮም ጣልያን ንብሙሉእ እቲ ጐላጕልን ሩባታትን ስለ ዝኣሰሩሉ ግን መሕለፊ ዝበሃል ኣይነበረን ኣብ ልዕሊ እዚ እንግሊዛውያን ፀሓይን ሙቐትን ምኻልሲ ኢኖም ዘልሓጥሓጥ ክብሉ ወዓሉ ንጽባሓይቱ ንጎሆ
16 መጋቢት 1941 ሓደ ዱልዱል ሓይሊ ነቲ ኣብ ሸነኽ ምዕራብ ቁልቁለት ጥንቁላሓት ዝርከብ ፎርቶ ዶሎኽ ሮዶኽ ኣጥቂዑ ብፍጥነት ሓዞን ወተሃደራት ጣልያን ማረኸን። ብ17 መጋቢት ካልእ ሓይሊ እግሩ ብምስዓብን ኪንኡ ብምኻድን ንፈለስታኹን ዝባንን ተዓጥቀን። ኣብዚ ድማ ን10 መዓልታት ውግእ ተኻየደ። እንግሊዛውያን ድማ ኣትኰሉ። ድሕሪዚ ኣዝዩ መሪር ኩናት ከም ዝተኻየደዩ ብኽልቲኡ ሸነኽ ዝንገር። እቲ ኣብ እግሪ ፈለስታኹን ዝባንን ዝነበረ ብሪጣንያዊ ሓይሊ ጥራይ 8 ግዜ ከም ዝተሃጅመ ይዝንቶም። ብኽልቲኡ ሸነኽ ማዕልያ ዘይብሉ ቡምባታት ካብ ዓበይቲ መዳፍዕ ዘነበ። ኢጣልያዊ ሎረንሲኒ እቲ ኣንበሳ ሰሃራ ኣብቲ ደብዳብ ሞተ። ሓይልታት ብሪጣንያ ብዙሕ ኣይሰጎሙን፣ ግን ንዶሎኽ ሮዶኽ ኣብ ኢዶም ኣትረፍዋ። ልዕሊ ኹሉ ሳንኪል ከፍኣቶም። ብዙሓት ኣዘዝቲ ዝርከብዎም ወተሃደራት እንግሊዝ ከዓ ኣብኡ ጠፊኦም እዮም። ንሰራዊት ብሪጣንያ ሓንቲ መራጺት ዝኸፈልካ ኸፊልካ ብጽርግያ ጥንቁላሓስ ምትርጋእ እሞ ነቲ ኣብ ፍርቁ ዝነበረ ኩምራ ሓመደ ኸውሒ ምጽራግ ነበረ። ንብሪጣንያዊ ጀነራል ፕላስ ዘተባብዖ ነገራት እውን ነበረ። ሓደ ጣልያን ኣዝዮም ተሃስዮም ከም ዝነበሩ ይፈልጥ ነበረ። ድሓር ከም ዝተረጋገጸ ክሳብ እታ መድረኽ እቲኣ 1135 ምዉታትን 2300 ቁስላትን ከሲሮም ነበሩ። ኣብ ልዕሊ እዚኦም ቁጽሪ ምሩኻትን ዝሰሎምን ኢጣልያውያን 1000 በፂሑ ነበረ። እዚኣቶም ኣብ ኢድ ሰራዊት እንግሊዝ ዝኣተው እዮም። እቶም ዓውደ ውግእ ራሕሪሖም ንዓዶም ዝሃደሙ ኤርትራውያንን ካልኦትን ኣዝዮም ዝተዓጻጽፈ ቁጽሪ ስለ ዝነበሮም ነቲ ዝነበረ ሓይሊ ጣልያን ድማ ካብ 30 ክሳብ 40 ሚእታዊት ኣንቈልቂልዎ ነይሩ ይበሃል እዩ። ኤርትራውያን ይእዱም እዮም ነይሮም። ንሕና ደሚና እኳ እንተነበርና ይብሉ ናይ ሽዑ ጸሓፍቲ፣ ጣልያን ግን ደኒኑ ነበረ። ብድሕርዝስ ሓንቲ ቅላዕ ተሪፋ ዝነበረት። እታ ቅላዕ ከረን መሓዝን ንሰራዊት ጣልያን ምድምሳስን ነበረ። እዚ ኸ ከመይ ተኻየደ? እስራን ሓሙሽተን መጋቢት 1941 ዓመተ ምህረት ወጋሕታ ሰዓት 4:45 ማለት 5:40 ጎደል ናይ ንግሆ ናይ መወዳእታ 0 ሰዓት ኮነት። ኣብታ ሸነኽ ምዕራብ ቁልቁለት ጥንቁላሓስ ትርአ ገለርያ ባቡር ምድሪ ተሓቢኡ ዝነበረ ህንዳዊ ኣጋር ብርጌድ ናብቲ ሕሉም ጎኒ ጽርግያ ጥንቁላሓስ ወረደ እሞ ንኹሉ ቅድሚኡ ዝጸንሐ ጸራሪጉ ሙሉእ ቦጦለንን ሞርተራቱን ምስ ኣዛዚኡ ማሪኹ ኣጋፋዱስ ኪኖት ዝፈረሰ ጽርግያ በጽሐ። እዚ እናኾነ እንከሎ እቲ ኣብ ፎርቶ ዶሎኽ ሮዶኽ ዝነበረ ሓይሊ ንምዕራብ ገጹ ብምውርዋር ነቲ ካብ ዝፈረሰ ጽርግያ ንደቡብ ሓለዋ ዝነበረ ሓይሊ ጣልያን ኣልጊሱ መርገጽ እግሪ ረኸበ። ሰራዊት ጣልያን ጸረ መጥቃዕቲ ፈቲኖም ምዃን ኣብዮም። እዚ ምስ ኮነ ሚናታት ዝጸዓና ታንክታት ኣባላት ሃንደሳ ኣኸቲለን ትኺለን በቲ ጽርግያ ደየባ እሞ ነቲ ዝተደብየ ክፋል ናይ ምጽራግ ዕማመን ጀመራ። ዕለት 26 መጋቢት ምሸት ጽርግያ ተኸፍተ። ኣዛዚ ሰራዊት ኢጣልያ ፍሩስኪ ካብ ከረን ቅድሚ ምህዳሙ ኣብ መንጎዞም ድሕሪት ገዲፍናዮም እንኸይድ ዘለና 3000 ምዉታት ንኸረን ክሳብ እንምለስ ዝሕልውና ሓደ ጀነራልን 5 ላዕለዎት መኮንታትን ይርከብዎም ብምባል ሰራዊቱ ካብ ከረን ንኸዝልቕ ኣዘዘ። ሰራዊት ብሪጣንያ እውን ከም ሕሱም ተሃሪሚ ነይሩ። ዘመተታት ኣቢሲንያ ዝበሃል መጽሓፍ ካብ ኩሉ ናይቲ እዋንቲ ውግኣት ምብራቕ ኣፍሪካ ውግእ ከረን እቲ ዝያዳ ደማውን ወሳንን ከም ዝነበረ እዩ ዝገልጽ። እተን ክልተ ብህንዳውያን ዝቖማ ክፋላት ሰራዊት ጥራይ ናይ እንግሊዝ ካብ 4000 ክሳብ 5000 ወተሃደራትን ኣጥፊአን እየን። ሓንቲአን ማለት 4ይ ክፍለ ሰራዊት ኣስታት 3000 ሰራዊት ከሰረት። ተረፍ ሰራዊት ኢጣልያ ተሳዒሩን ሞራሉ ተሴሩን ዓተከሌዛን ተኣከበ እሞ ካብ ኢትዮጵያ ምስ ዝመጾ ሓጋዚ ሓይሊ ኣብ ሃብረንገቓን ተረተር ደንበዛንን ክከላኸል ፈተነ። እቲ ፈተነ ግን ኮንቲዩ ዝነበረ። ብ31 መጋቢት ሰራዊት ብሪጣንያ ምስ ደየቦ
ቀልጢፉ ሰራዊት ኢጣልያ ተንበርክኸን ተበታተነን ኣብ መንጎ ሰራዊት ብሪጣንያን ኣስመራን ዝቃወም ዝኾነ ሓይሊ ድማ ኣይነበረን ብሓደ ሚያዝያ 1941 ዓመተ ምህረት ሓንቲ ጻዕዳ ባንዴራ እተንበልብል ንእሽቶ መኪና አንጊሃ ብሸነኽ ኣስመራ ንዓድ ተከሌዛን መጸት ካብኣ አቡን ማሪኖኒ ዝበሃሉ ኢጣልያዊ ጳጳስ ካቶሊካዊት ቤተ ክርስቲያን ኤርትራ ዝርከቦም ኢጣልያውያን ሰበስልጣን ወረድሞ ነስመራ ብሰላም ከረክቡ ከም ዝመፁ ሓበሩ ሽዑ መዓልቲ ሰራዊት ብሪጣንያ ብቐትሩ ኣስመራ ኣተወ ውግእ ግን ኣይብቅዕን ምኽንያቱ ጣልያን 10,000 ወተሃደራት 7 መራክብ ውግእን 7 ከቢድ ብረትን ሒዞም ገና ኣብ ባጽእ ዓሪዶም ነበሩ ካብተን መራክብ ሓንቲ ብሓይሊ ባሕሪ ብሪጣንያ ኣብ ከባቢ ባጽእ ጥሒላ ነይራ ኣብ ፖርት ሱዳን ዝነበረ ነዳዲ እንግሊዝ ከቃጽላ ካብ ዝተላእካ 4 መራክብ ኢጣልያ ሓይሊ ባሕሪ ብሪጣንያ ነተን ክልተውን ብ3 ሚያዝያ ኣጥሓለን እተን ዝደሓና ክልተ ካልኦት ድማ ኣብ ጅዳ ተዓቑባ ኣብ መላእ ቀይሕ ባሕሪ ተሪፈን ዝነበራ ክልተ መራኽብ ኢጣልያውን ካናል ስዊዝ ከጥቅዓ ምስ ተላእካ ተወቂዐን ብኡ ጣሓላ ኣብ ባጽእ ዝነበረ ኢጣልያዊ ኣዛዚ ሓይሊ ባሕሪ ኣድሚራል ቦነቲ ኣብቲ ወደብ ዓሪፈን ዝነበራ 19 ሲቪል መራክብ ንኹሉቲ መዕሸጊአንን ክሬናትን ከቃጽሎን ከዕንዎን ካብ ሮማ ትእዛዝ መጾ ፈቲኑ ነይሩ ግን ግዜ ዝረኸበ ይመስልን ምኽንያቱ ኣብ ነፋሲትን ካልእ ቦታታትን ዝነበረ ተቃውሞ ጣልያን ጥሒሱ ባጽዕ ዝተጸግዐ ሓይሊ እንግሊዝ ምስቲ ብገማግም ባሕሪ ዝቐርብ ዝነበረ መሰነይቲኡ ተራኸቡ እሞ ንምጽዋዕ ኣኽበብዋ 8 ሚያዝያ 1941 ድማ ኣብ ዝተኻየደ ግጥም ተቃውሞ ኢጣልያ ሙሉእ ብምሉእ ተሰብረ በቲ ዕለት እትኻ ባጽዕ ብሰራዊት እንግሊዝ ተታሕዘት ኣድሚራል ቦነቲ ብጅግንነት ክማረኺ ደሊ ነይሩ ከም መርኣያ ኢጣልያዊ ክብሩን እምቢትኡ ንብሪጣንያን ሻምልኡ ኣብ ብርኩ ሰብር እንተፈተነ ግን ተለውያ ጥራይ ኣብየቶሞ ተበሳጩ ናብቲ ባሕሪ ደርብያ እቶም ዝሓዝዎ ወተሃደራት ብሪጣንያ በይኑ ኣብ ገምገም ባሕሪ ክትክዝ ጸንሖም ንሳቶም ድማ ነታ ሻምላ ውፅኦም ናብ ንቡር ቅርጻ መሊሶም ኣብ ቤት ጽሕፈት ኣዛዚኦም ንኽትን ጥልጠል ካርቱም ለኣኽዋ ኤርትራዊት ዓሰብ ጸኒሓ ብ11 ሰነ 1941 ዓመተ ምህረት ኣብ ኢድ ብሪጣንያ ዝኣተወት ናይ ቦነቲ ኣተሓሕዛ ይኹን ናይቶም ኣብ ኬሩ ብፈረስ ዝሃጀሙ ወተሃደራት ጉዳይ መርኣያ ናይ ባዶነትን ጃህራዊ ጠባይን ስዕረት ፋሽስት ኢጣልያ ከም ዘርኢ እንግሊዛውያን ተረኽቲ ይዛረቡ እዮም ኩሉ ሙሉ ጣልያን 65 ቦጦሎኒታት እዮም ኣብ ኤርትራ ጥራይ ኣጥፊኦም 40,000 ወተሃደራቶምን 300 በብዓይነቱ ከቢድ ብረትን ተማሪኽዎም ብዓሰርተታት ኣሽሓት ዝቝጸሩ ዓሳክር ራሕሪሖም ከዓ ነናብ ዓዶም ተመሊሶም ሰራዊት እንግሊዝ ካብ ከሰላ ነኸረን ኣብ ዝመረሸላ ሳምንቲ ጥራይ ሓንቲ ስኳድሮን ነፈርቲ እንግሊዝ 70 ነፈርቲ ውግእ ጣልያን ኣዕነወት ብዘይካቲ 20,000 ወተሃደራት ሒዙ መዋርሕ ኣብ ጎንደር ዘትከለ ጀነራል ናዚ ካልእ ክንድቲ ዘስግእ ሓይሊ ኢጣልያ ስለ ዘይነበረ እምበኣር ጉዕዞ ሰራዊት ብሪጣንያ ናብ ኢትዮጵያ ብዙሕ ዕንቅፋት ኣይነበሮን ውዒለን ሓዲረን ከዓ ሶማልያን ኢትዮጵያን እውን ብሰራዊት እንግሊዝ ካብ ኢድ ኢጣልያ ተላቐቓ መንግስቲ ብሪጣንያ ድማ ኣብ ኤርትራ ሓደ ወተሃደራዊ ምምሕዳር መስረተ ሰራዊት እንግሊዝ ዓተከሌዛን ምስ በጽሐ ኣብ ኣስመራ ዝኣደሙ ክልተ ቦጦሎን ጣልያን ነበሩ እንግሊዛዊ ጀነራል ፕላት ዝኾነ ዕግርግር ስለ ዘይደለየ ተቐላጢፉ ወተሃደራቱ ብምስዳት ነታ ከተማ ተቖጻጺርዋ እዩ ሽዑ ዘርከቡ ከም ዝገልጽዎ እቲ ኣተኣታትዋ ሰላማውን ሰላሕታውን ነበረ ስራሕ ውዒሎም ዝተፈደሱ ተቐማጦ ኣስመራ ሓደስቲ ወተሃደራትን ብሸነኽ ጸጋም ጽርግያ ዝዝወራ መካይንን ምስ ረኣዩ ጥራይ እንግሊዝ ኣስመራ ምእታው ፈለጡ ህዝቢ ኣስመራ ግን ብሓቂ ተሓጒሱን ደቢሉን ዘሊሉን ነበረ
ካብ ኩሉ ኣብ ኣፍሪቃ ዝተረኣየ ዓይነታት መግዛእቲ ናይ ጣልያን ዝደሓረ ነይሩ ምባል ጌጋ ኣይኮነን። ጣልያን ንህዝቢ ኤርትራ ብሓይሊ ብረትን ጨካን መጽቀጥትን ጥራይ ዘይኮነ ካብ ዘመናዊ ትምህርትን ቴክኖሎጅን ኮነ ኢሉ ብምሕራም ኣብ ውሽጢ ዶባት ኤርትራ ዓጽዩን ካብ ዓለም ነጺሉን እዩ ክገዝኦ ዝፈተነ። ነቲ ኣብ ምጅማር ግዝኣቱ ኣብ ዝተፈላለየ ኹርናዓት ኤርትራ ዝተረኣየ ኣብያታት ናይ ኤርትራውያን ብሓይሊ እኳ እንተደቆሶ ብፍላይ ድሕሪ ምልዕዓል ደጊያት ባህታ ሓጎስ ግን ኣብ ጉዳያት ህዝቢ ብቐጥታ ኢዱ ኸየእተወ ብመገዲ እሙናቱ ዝነበሩ መሳፍንትን ናይ ጸጥታ ሓይልታቱን ካብ ላዕሊ ምግዛእ እዩ መሪጹ ዝነበረ። ግብሪ ክሳብ ዝኣከበ ንዕስክርናን ዕዮን ዝኸውን ጉልበቲ ኤርትራውያን ክሳብ ዝረኸበ ጸጥታውን ክሳብ ዝተኸብረሉ ብዛዕባ ካልእ ክንድቲ ዝሻቐል ዝነበረ ይመስልን። እዚ ሜላዚ ህዝቢ ንምድንቋር ኣሜን ባህላይን ተገዛእን ንምግባሩ ዝሓለነ እኳ እንተነበረ በቲ ገዛእቲ ጣልያን ዝውጥንዎ ጥራይ ዝኸይድ ኣይነበረን። ምኽንያቱ ብቐዳምነት እቲ ህዝቢ ወፃኢ ካብ ድሌት ገዛእቱ እንተስ ብፋሕተርተሩ እንተስ እናተሞኽለየ ነቲ ብወግዒ ዝተሓረሞ ፍልጠትን ጥበብን ተበላሒቱ ካብ መቕሳሙ ዓዲ ኣይወዓለን። ልዕሊ እዚ ግን እቲ ካብ ገዛእቲ ይኹን ካብ ባህልታቶምን ዓለማዊ ዝምድናታቶምን ተነጺልካ ኣብ ናይ ቀደም መነባብሮኻን ባህልታትካን ምውሳን ኣሉታዊ ጥራይ እዩ ነይሩ ንምባል ኣየድፍርን። ምኽንያቱ እቲ ተነጽሎ ህዝቢ ኤርትራ ናይ ቀደም ያታታቱ ምምሕዳራዊ ስርዓቱ ሕጋጋቱን ኣገባባቱን ብፍላይ ከዓ ዝጸንሖ ሃይማኖቱን ናይ ሕድሕድ ዝምድናታቱን ኮታ ንብሙሉእ እቲ ሓድነቱ ዓቂቡ ንኽምርሽ ዘኽኣሎ ልምድታቱን ክብርታቱን ንኽዕቅብ ኣኽኢልዎ እዩ። ልምድታቱን ክብርታቱን ድማ ካብ ሕሰብ ምግዛእቲ ጣልያን ዕቑባ ኮይኖሞ ክበሃል ይከኣል። ኤርትራውያን እምበኣር ኣብ ትሕቲ ኢጣልያ ከም ሃገር ክጥርነፉን ሃገራውነቶም ከማዕብሉን እንከለዉ ዝጸንሐ ባህልታቶምን ልምድታቶምን ብምሻጥ ኣይነበረን። እዚ ገዛእቲ ጣልያን ዘይሓሰብዎ ረቑሕ ይመስለና። ኤርትራውያን ግን ብፍላይ ነቲ ቅድሚ ምምጻእ ፋሽስትነት ዝነበረ ናይ መግዛእቲ ሕሰም ንኽጻወርዎ ኣኽኢልዎም እዩ። ምምጻእ ፋሽስትነት ግን ነዚ እውን ፈጺሙ ቀየሮም። ስርዓት ኣፓርታይድ ምስ ደቡብ ኣፍሪቃ ይተኣሳሰር እምበር ኣብ 1930ታት ኣብ ከተማታት ኤርትራ ተጀሚሩ ምባል ካብ ሓቂ ዝረሓቐ ኣይከውንን። ሕብሪ ቆርበት ደቂ ሰብ ዝመሰረቱ ኣዝዩ ሕሱምን ፈላላይን ሜላ ፋሽስትነት ንህዝቢ ኤርትራ ኣሳቒዎ እዩ። ዘይተተንከፈ መዳይ ናይ ህይወቱ ነይሩ ክበሃል ኣይከኣልን። ኩሉ መንነቱ፣ ታሪኹ፣ ባህልታቱን እምነታቱን ስለ ዝተነኸፈ ኸኣ ልቡ ብጽልኢ ጣልያን መሊኡ ነበረ። ኩሉ ትጃህራን ልዕልነትን ፋሽስቲ ኢጣልያ ኣብ ቅድሚ ሰራዊት ብሪጣንያ ፈርከሽከሽ ክብል ምስ ተዓዘበ ድማ ነቲ ሰሪጹ ዝነበረ ጽልኢ ንዕቐት ክውስኾ ግድነት ኮነ። እንግሊዝ ንኢጣልያ ስዒሩ ምልእቲ ኤርትራ ተቖጻጽራ። ብድሕሪ ዝኸ ከምቲ ዝተማባጽዖ ንኤርትራውያን ናጽነቶም ሃቦም ዶ? ምምሕዳር ብሪጣንያ ኣብ ኤርትራ ምስ ተተኽለ መብጻዕታቱ ዘለዓዓሎ ተስፋ ህዝቢ ኣዝዩ ገንፈለ። እዚ ግን ካብ ተስፋ ዝሓልፍ ኣይነበረን። ምኽንያቱ ሰራዊት ብሪጣንያ ኣስመራ ዝኣተወላ ሰሙን ናይ ኪዳን ሓይልታት ኣብ ሊብያ ዓብ ስዕረት የጋጥሞም ነበረ። እዚ ዓወት እዚ ንሓይልታት ኣክሲስ ጥራይ ዘይኮነ ነቶም ኣብ ኤርትራ ተሳዒሮም ኣብ ራዕዲ ሰጢሞም ዝነበሩ ኣስታት 70,000 ኢጣልያውያን ዓብ ተስፋ ሃቦም። ናይ እንግሊዝ ትሕዞ ንኤርትራ ነዊሕ ከይጸንሐ ክወድቕ እሞ ኢጣልያ ግዝኣታ ንኽትመልስ ሃንቀው ክብሉ ኸኣ ጀመሩ። ፍኒሕኒሕ ናይ ምባል ኣንፈት እውን ኣርኣዩ። ሕልሚ እኳ እንተነበረ እንግሊዝ ነዚ ተኽእሎ እዚ ንምድኻም ስልጣኑ ንምድልዳልን ሕርቃን ኢጣልያውያን ንምህዳእን ተቐላጢፉ ኩነታት መነባብሮኦም ኣብ ምምሕያሽ ኣድሂቦም። ኩናት ንጣልያን ጥራይ ዘይኮነ ነማእታ ሽሓት ኤርትራውያን እውን ብዘይ መዐንገሊ ደርቢዎም ስለ ዝነበረ ኣስመራ ብጻዕቐ ህዝቢ ቀንበይበይ ኢላ ነበረት። ኣስታት 140,000 ኤርትራውያን ነስመራ ዓቕላ ኣጽበቡላ። ኩናት ዘዘኽተሞም ቈልዑ ኣብ ጽርግያታት ተፈነዉ። መግቢ፣ ሕክምና፣ ማይ እውን ከይተረፈ ኣዝዩ ብምውሓዱ ህዝቢ
ጥሜትን ሕማምናን ጽላለዎ መስፈር ዝኸውን ገዛውቱን ፍጹም ወሓደ ተቐባሊ ናይ ዝኣድራዕዚ እቲ በቐደሙውን ኣብ ድኽነት ዝነበረ ኤርትራ ኹነሱ ይምበኣር እንግሊዝ ሽግር ኢጣልያውያን ኣብ ኤርትራ ዝነበሩ ኣብ ምፍትሑን ፖለቲካዊ ቦትኡ ኣብ ምጥጣሕን ዝኣተወ ኢጣልያውያን በቲ ጻዕቂ ህዝቢ ምእንቲ ኣብ ሕማም ከይወድቁ ድማዩ በሽሓት ናብ ካልኦት ከተማታት ከም ዝጉዕዙን ኣብ ዝመቸ ኣከባቢታት ከም ዝነብሩን ዝተገብረ ብውግእ ዝዓነወ ገዛውቲ ንኽዕረየሎም መሃንድሳት ተጠልቦም ማይ ምእንቲ ኸይስእኑ ኣገልግሎት ማይ ሰፍሐ ቡምባታቶም ከዓ ተዓረየሎም ዝነብሩሉ ኣከባቢ ምእንቲ ክጸፍፍ ሓደ ፍሉይ ኣሃዱ ሮያል ኣርሚ ሜዲካል ኮር ቆይሙ ኣገልግሎቱ ኣወፌን ናይ ጽሬት ሕጋጋት ኣውፅአን ብቐደሙ ኣብ ግዜ ግዝኣቶም ኢጣልያውያን ዝነብሩሉ ካብቲ ናይ ሓበሻ ዝተፈልየ ስለ ዝነበረ መስመራ ምስ እንርኢ እዚ ኹሉ ኣገልግሎታት ካብ ኮምቡሽታቶ ገዛባንዳ ጣልያን ፓራዲዞ ካምፖ ፖሎ ወዘተ ዝሓልፍ ኣይነበረን ኣባሻውል ዕዳጋ ሐሙስ ገዛ ብርሃኑ ሓድሽ ዓዲ ኣኽርያ ገዛባንዳ ሓበሻ ወዘተ ከዓ ካብ ዝሓለፋታት እዚ ወፃኢ ነበረ እዚ ኸይኣክል ሽቕለት ንዝሰኣኑን ዝበተኹን ኢጣልያውያን መዝጊቡ እንግሊዝ ካብ ግምጃታቱ ናይ ረድኤት ገንዘብ ለገሰሎም እንግሊዝ ብስም ናይ ኪዳን ሓይልታት እዩ ንኤርትራ ዝሓዛ ኣብቲ ቀዳማይ ዓመት ከዓ ወግዓዊ ስም ናይቲ ምምሕዳሩ ምምሕዳር ናይ ዝተታሕዘ ናይ ጸላእ መሬት ብእንግሊዝ ኦኩፓይድ ኢነሚ ተሪተሪ ኣድሚኒስትሬሽን ኦታ ነበረ ስለዚ ናይ ገዛእ ርእሱ ስርዓት ምምሕዳር ቀልጢፉ ኣይተኸለን እንግሊዝ ግን ከዓ ኣብ ክንድናቱ ኣመሓደርቲ ዝገብር ወይ ንኤርትራውያን ከሰልጥን ዝጅምር ነቶም ዝጸንሕዎ ናይ ግዝኣት ኢጣልያ ሰበስልጣን ኣብ ቦቦቶኦም ከም ዝቕጽሉ ገበረ ኤርትራውያን ንሓላፍነት ኣይበቕዑን እዮም ዝብል ዓሌታዊ ኣተሓሳስባ ነይሩ እዩ ነቶም ብስም ካራቢኔሪን ኢጣልያዊ ኣፍሪቃዊ ፖሊስን ዝፍለጡ ዝነበሩ ኣኽበርቲ ጸጥታ እኳ እንተበተኖም ካብኣቶም ምስተዋጸን ምስ እንግሊዛውያንን ሱዳናውያንን ሓቢሩ ዝሰርሕን ናይ ፖሊስ ስርዓት ግና ቆመ ብዙሓት ኤርትራውያን ኣይመልመለን ኣብ ኩሉ ጽፍሕታት ምምሕዳር ናይ ኣውራጃታትን ከተማታትን ባዕሉ ዝቈጻጸሮም ኢጣልያውያን ኣቐመጠ እቲ ንኤርትራውያን ኣብ ገዛእ መሬቶም ከም ካልኣይ ደረጃ ዜጋ ዝቈጽር ሕጊ ናይ ዓሌታዊ ኣፈላላይ ድማ ኣንጻር ትጽቢት ህዝቢ ኤርትራ ኣይስረዞን ኣንፈት እንግሊዝ ናበይ ገጹ የምርሕ ከም ዝነበረ ክውል ኣይነበረን ጣልያን ኣንጻር እንግሊዝ ኣብ ኤርትራ ናይ ምውጋእ ዓቕሚ ኣይነበሮምን ኣብ ልዕሊ እቲ ብስዕረቶም ከበርኡ ዝወቕዐ ህዝቢ ኤርትራ ግን ሓድሽ ቅርሕንቲ ኣሕዲሮም ነይሮም እዮም ሕጂ ጸግዒ እንግሊዝ ረኺቦም ኢጣልያውያን ንኤርትራውያን ከበሳብሱ ጀመሮም እንተ ዘየበሳበሱ እውን ገና ኣብ ናይ ቀደም ስልጣኖም ኮፍ ብምባሎም ብዝገድድ እምበር ብዝሓይሽ ኣገባብ ከም ዘይሕዝዎም ውሁድ ኮነ ናይዚ መርኣያ እውን ገለ ፍጻሜታት ኣብ ውሽጢ ሓፂር ግዜ ክርአ ጀመረ ጣልያን ንዝዕደይዎም ኤርትራውያን ካሃድኑ መሬት ሕርሻ ክግብቱ ቀደም ገይሮሞ ዘይፈልጡ ድማ ከብቲ ህዝቢ ክዘምቱ ተራእዩ ኣብ ገጠራት ብንእሽቶ በደል ናይ ሓደ ክልተ ተቐማጦ ዓዲ ሙሉእ ክቕጻዕ ጀመረ መብዛሕትኦም ኤርትራውያን ብረቶም ኣውሪዶም እኳ እንተነበሩ ብዙሓት ኢጣልያውያን ዝሓብእዎ ብረት ግን ገና ኣብ ኢዶም ነበረ ስለዚ ንህዝቢ ኤርትራ ከፈራርሑ ተራእዩ ህዝቢ ኤርትራ ጽቡቕ ኣይረኸበን ጽቡቕ እውን ኣይተፈድየን ነቶም ዝገዝእዎ ዝነበሩ ጸዓዱ ካልኦት ጸዓዱ ተደሪቦሞም ነገር ክኸርር እምበር ክመሓየሽ ኣይረአየን ናይ እንግሊዝ መብጽዓ ባዶ ቓልን ተስፋን ምንባሩውን በብመዓልቱ እናተነጸረ ኸደ እዚ ኹነታት እዚ ዘሕመሞም ገለ ኤርትራውያን እምበኣር ብምስጢር ክተኣኻኸቡን ክላሰቡን ጀመሮም እዚ ልዝብን ምትእኽኻብን እዚ ንጹር ፖለቲካዊ ባይታ ወይ ውዳበ ከም ዘይነበሮ ናይቲ ግዜቲ ተዓዘብቲ ይገልጹ እዮም ክነብሮ እውን ዝከኣል ኣይነበረን ምኽንያቱ ክሳብ እቲ እዋን እቲ ብኤርትራውያን ዝተጠርነፈን ብኣቶም ዝካየድን ፖለቲካዊ ቓልሲ ዕዮ ወይ ንጥፈት ስለ ዘይነበረ እዩ እዚ ዓይነቱ ተመክሮ እዚ ንኸይቅሰም ኤርትራውያን ብዛዕባ መጻኢ ዕድል ሃገሮም ንኸይዝትዩን ንኸይሓስቡን እውን ኢጣልያውያን ገዛእቲ ኮነ ኢሎም ተኸላኺሎሞምን ዓጽዮሞምን ነይሮም እዮም ካብ ምጅማር ግዛእቱ ስርዓት ጣልያን
ንዝኾነ ዝተቃወመ ወይ ዝቃወም ዝመስል ልምዳዊ መራሒ ይኹን ተራ ዜጋ ብሞት ማእሰርትን ማሕዩርን ብምቕጻዕ ንጽል ይኹን ውድብ ተቃውሞ ከም ዘይብገስ እዩ ዝገብር ዝነበረ። ስለዚ ድማ ነቲ ምስ ምምጻእ እንግሊዝ ተቐልቀለ ሕልኽላኽ ፖለቲካ ብግቡእ ተረዲኦም ድሌት ህዝቢ ኤርትራ መምዮምን ፖለቲካዊ መስመር ኣትሒዞምን ክመርሕዎ ዝኽእሉ ሰባት ገና ኣይተለለዩን ወይ እውን ኣይማዕበሉን ዝነበሮም። ብኻልእ ኣዘራርባ ብዘይካቶም ኣብ ግዜ ጣልያን ከም ልምዳውያንን ሃይማኖታውያንን መራሕቲ ደያኑን ምስሌነታትን ትርጁማንን ጸሓፍትን መምህራንን ወተሃደርን ወዘተ ዝፈልጦም ዝነበረ ህዝቢ ደረጃ ሃገር ክቕበሎም ዝኽእል ካልኦት ቡስላት ናይ ፖለቲካ ሰባት ኣይነበሩን። ፖለቲካዊ ጥርናፈ ኣይምበር ገለ ካብዞም ዝተባህሉ ልምዳውያንን ሓደስትን መራሕቲ በቲ ህዝቢ ኤርትራን ዘጓንፎ ዝነበረ ሽግርን ጸበባን ካብ ምስ ቁርቋር ዓዲ ኣይወዓሉን። ስለዚ ድማ መጀመርታ በብጉጅለ ጸኒሖም ግን ብጥምር ዝበለ ኣገባብ ክላዘቡ ጀመሩ። ኣውራ መራኸቢኦም ብዛዕባ መሰላት ህዝቢ ምዝታይ ብምንባሩ ኣብ ዝፈለማ እዋን እዚ ኣብ መንጎኦም ዝተጋህደ ፖለቲካዊ ፍልልይ ዝነበረ ኣይመስልን። በዚ ድማ ጸኒሖም ተጣበቕቲ ናጽነት ዝኾኑ ከም ራእሲ ተሰማ፣ ደጊያት ሓሰን ዓሊ፣ ሼኽ ኢብራሂም ሱልጣን፣ ኣቶ ወልደኣብ ወልደ ማርያም፣ ዓብደልቃድር ከቢረን ካልኦትን ጸኒሖም ደለይቲ ሕብረት ምስ ኢትዮጵያ ምስ ዝኾኑ ከም ፊተውራሪ ገብረ መስቀል ወልዱ፣ ደጊያት ኣርአያ ዋሴ፣ ፊተውራሪ ሓረጎት ዓባይን ብላታ ደምሳስ ወልደ ሚካኤልን ዝኣመሰሉ ሰባት እዮም ዝላዘቡ ዝነበሩ። መብዛሕትኦም እዚኣቶም ጣልያን ይህቦ ንዝነበረ ዝርካቡ ትምህርቲ ዝቐሰሙ ናይ ምምሕዳር፣ ዳንነት፣ ትርጁማንነትን ምምህርናን ምጡን ተመክሮ ዝቐሰሙ ወይ ከዓ ኣብ ንግድ ዝተዋፈሩ እዮም ዝነበሩ። በዚ ድማ ካብ መብዛሕትኡ ኤርትራዊ ብፍላይ ካብ ልምዳውያን መራሕቲ ሃይማኖትን መሳፍንትን ዝፈልዮም ደረጃ ንቕሓትን መንቋሕቋሕታን ነይርዎም እዮም። ቀደም እውን ኣብ ዝበዝሐ ክፋላት ኤርትራ ክንድቲ ኣብ ንጉሳዊት ኢትዮጵያ ዝሰረተ ስርዓት መስፍንነት ኣይነበረን። ጣልያን ነቲ ዝነበረ ዝርካቡ መስፍናዊ ሰረት እውን ብዝተኻእለ መጠን ኣዳኺሞሞ ወይ ኣብ ውሱን ቦታታትን ዓንኬላትን ሓጺሮሞ ነይሮም እዮም። ስለዚ ሽሕ እኳ ስምን ክብርን መሳፍንቲ ዝሓዙ ራእስታት ሓማሴንን ሰራያን ከንቴባያት ሳሕል ደግለላት ቢን ዓምርን ናይባት ሰምሃርን እንተነበሩ ደረስ ስልጣኖም ካብ ጂኦግራፊያዊ ዓንኬል ነፍሲ ወከፎም ዝወፅእ ኣይነበረን። እዚ ጥራይ ዘይኮነ ብዘይካቲ ጣልያን ብምስሌንነትን ሹምነትን ዝህቦምን ዝኸልኦምን ዝነበረ ውሱንን መብዛሕትኡ ልምዳውን ሓላፍነት ኣብቲ መስሪትዎ ዝነበረ ዘመናዊ ምምሕዳርን ፖለቲካዊ ስርዓትን ክንድቲ ሚዛን ክወሃቦ ዝኽእል ስልጣን ከትሕዞም ኣይደልየን። ኣየትሕዞምን ድማ እንግሊዝ ንኤርትራ ኣብ ዝሓዘትሉ ግዜ እምበኣር ብደረጃ መላእ ሃገር ዝፍለጡን ዝሰዓቡን ልምዳውያን ይኹኑ ዘመን ዘምጽኦም መራሕቲ ይነበሩን። ስልጣን ምስ መበቆል ዓዲ ወይ ኣውራጃ ዝተኣሳሰር ስለ ዝነበረ ድማ መብዛሕትኦም እቶም ምስ ምምጻእ እንግሊዝ ይኽሰት ናብ ዝነበረ ፖለቲካዊ ዕድላት ክቀላቐሉ ዝጅምሩ ዝነበሩ ዜጋታት ንመበቆሎም ደጀን ብምግባር ጥራዮም ነቲ ዝድለ ተቐባልነት ክረኽቡ ዝኽእሉ ዝነበሮም። ስለዚ ካብ ምጅማሩ ትሒዙ ናይ ኣርባዕታት ፖለቲካ ነቲ ደሓር እናዓበየ ዝኸደ ወገንነታዊ ባእታ ሓቒፉ እዩ ተበጊሱ። እዚ ወገንነታዊ ባእታ ዝግን ካብቲ ልክዑ ዝያዳ ክረአ ይብሉን። ሕብረተሰብ ኤርትራ ብቐቢላታትን እንዳታትን ዝቖመን ብዙሕ ቋንቋታት እውን ዝዛረብን እኳ እንተኾነ ኣብ ውሽጡ ስግር እዚ ቀቢላዊ እንዳውን ናይ ቋንቋን ፍልልያት እዚ ዝኸይድ ውሽጣዊ ናይ መበቆልን ናይ ደምን ምትእስሳር ዘለዎም ብዙሓት ባእታታት ከም ዝርከቦ ምግንዛብ የድሊ። ጣልያን ነዚ ጽቡቕ ገይሮም ኣጽኒዖሞን ተገንዚቦሞን ነይሮም እዮም። ከም ኮንቲ ሮሲኒ፣ ማርቲኒ፣ ፓሌራ፣ ፔሪኒ፣ ኦስቲኒን ካልኦትን ዝኣመሰሉ ተመራመርቲ እውን ዓሚቕን ሰፊሕን ዝትሕዝትኡ ጽሑፋት ገዲፎም ኣለዎም። እዚ ምትእስሳር እዚ ንብሙሉእ ህዝቢ ኤርትራ ዝሓቁፍን ብደምን መበቆልን ዘዛመድን እኳ እንተዘይኮነ ዝርጋሒኡ ሰፊሕ ብምዃኑ ካብ ሓባራዊ ዝኽሪ ማለት ኮሌክቲቭ ሚሞሪ ህዝቢ ኤርትራውን ስለ ዘይሃሰሰ ኣብ ዕቃበ መንነት ህዝብን ኣብ ማዕባብላ ኤርትራዊ ሃገራውነትን ቀሊል ግምት ዝወሃቦ ይኮነን።
كبراتن كبرانن تخطاتلتنا دحرزخ انتاي سعبه هزبنا بإنجليزوان تخديعن تتأليمون إثيوبيا تبهال هاجر قدميو نيرترا تفلطاي نبرتن بخمي دا تقلاقلت نيرتراغه بخمي غوبطتا ኤርትራው ረኻብ መከራኸ ንናጽነቱ ብልመናድዩ ከም ጻስ ወይሲ እንታይ ክገብር ነይርዎ ነዝን ካልእን ዘብርህ ትሕዝቶ ብተኸታታሊ ከነቕርበልኩም ኢና ምክትታልኩም ከገድሰናዩ ንሎም ግን ኣብዚ ከኣኽለናዩ እዚ ዛንታና ዛንታ ኤርትራውያን ስለ ዝኾነ ድሕሪ ቁርብ መዓልታት ኣብ ነቕርቦ ሳልሳይ ክፋል ትሕዝቶና ተኸታተሉና ነዛ ኤርትራዊትን ሃገራዊትን ታሪኽ እትብርብር ዘላ ካብ ከተማ ኣስመራ እነዳልዋ ቻነልና ድማ ንምዕባያ ብወገንኩም ሳብስክራይብ ከምኡን ሼርን ላይክን ክትገብርዋ ደጊምና ነዘኻኽረኩም ኣይትዘንግዑ ንስራሕና ኣዝዩ ስለ ዝሕግዘና ሰላም ወሰናይ ዓወትና ዓፋሽ